ከመይ ተምስዩ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሓሙስ 10 ሕዳር ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግሴ። ኣርእስተ ዜና። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ንናይ ኣርባዕተ መዓልቲ ወግዓዊ ምብጻሕ ሎሚ ኣስመራ ኣትዩ። ፌስቲቫል ኤርትራውያን ነበርቲ ጅዳ ስዑድ ዓረብ ብውዕዉዕ መንፈስ ተኸፊቱ። ኣብ ዞባ ማእከል ኣባላትን ሰራሕተኛታትን ዝተፈላለያ ኣሃዱታት ወፈራታት ዓጺድ ኣካይዶም። ሓደጋታት ዕለቕለቕ ንውሕስነት መግቢ ምዕራባውን ማእከላይን ኣፍሪቃ ብኣሉታ ከም ዝጸለዎ ተሓቢሩ። ሩስያን ኢራንን ኩሉ መዳያዊ ዝምድነአን ንምድንፋዕ ከም ተሰማምዓ ተቓሊሑ። ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ፣ ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ኣብ ኤርትራ ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ሎሚ 10 ሕዳር ኣብ ሰዓታት ድሕሪ ቀትሪ ኣስመራ ኣትዩ። ፕሬዚደንት ሓሰን ሼክ ማሕሙድ ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓሉ፣ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ተቐቢልዎ። ሚኒስተር ጉዳያት ወጻኢ ኣብሺር መሓመድ ዑመር ሑርሰ ምስ ፕሬዚደንት ሓሰን ሼክ ማሕሙድ ሓቢሩ መጺኡ ኣሎ። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣፈወርቂ ካብ 9 ክሳብ 12 ሓምለ 2022 ኣብ ኤርትራ ወግዓዊ ምብጻሕ ፈጺሙ ምንባሩ ዝዝከር እዩ። ኣብ ስዑዲ ዓረብ ፌስቲቫል ኤርትራውያን ነበርቲ ሪያድ ኣብ ዝሓለፈ ሰሙን ምክያዱ ዝዝከር እዩ። ፌስቲቫል ነበርቲ ጅዳን ከባቢያን ድማ ትማሊ ብውዕዉዕ መንፈስ ተኸፊቱ ኣሎ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ዓመታዊ ፈስቲቫል ኤርትራውያን ነበርቲ ጅዳ ስዑዲ ዓረብ ትማሊ 9 ሕዳር ኣብ ቀጽሪ ቤት ጽሕፈት ማሕበረ ኮም ኣብ ዝርከብ ኣዳራሽ ቀይሕ ባሕሪ ብዕዙዝ ተሳትፎን ውዕዉዕ መንፈስን ተኸፊቱ። እዚ ብሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ዝተኸፍተን ክሳብ 11 ሕዳር ዝቕጽልን ሃገራዊ ምትእኽኻብ፣ ሰሚናር ብዛዕባ ህሉው ኩነታት፣ ባህላዊ መሰናድኦታት፣ ምርኢት ባህላዊ ኢደ ስራሓት፣ ብተምሃሮ ኣህጉራዊ ቤት ትምህርቲ ማሕበረ ኮም ዝተዳለወ መዘናግዒ መደባት፣ ስፖርታዊ ንጥፈታትን ካልእን ደሚቑ ክቕኒ እዩ። ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ ኣብ ዘስምዖ መኽፈቲ ቃል፣ ፈስቲቫል መኣዲ ሃገራዊ ጥምረት፣ ምውርራስ ታሪኽን ባህልን፣ ከምኡውን ምኹስኳስ ክብርታትን ሃገራዊ መንነትን ምዃኑ ብምግላጽ፣ ናይ ሎሚ ዓመት ፈስቲቫል ኣብ ኣዝዩ ታሪኻዊ ናይ መኸተ መድረኽ ይጽንበል ምህላው ፍሉይ ከም ዝገብሮ ኣነጺሩ። ኣብቲ ኣጋጣሚ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕን ጠቕላሊ ቆንስል ኣብ ጅዳ ኣቶ ዓብዱራሕማን ዑስማንን ብምኽንያት ፈስቲቫል ኣብ ዝተወደበ ስፖርታዊ ውድድራት ኩዕሶ እግሪ፣ ኩዕሶ ሰኪዐትን መርበብን ብደረጃ ጋንታን ውልቅን ንዝተዓወቱ ሽልማት ተዓዲሉ። ኣብ መወዳእታ ንኣልባሳትን ትልሂትን ብሄራትና ዘንጸባርቕ ምዕሩግ ምርኢት፣ ከምኡውን ሓድሽን ዘመናውን ደርፍታት ዘጠቓለለ ባህላዊ መደብ ቀሪቡ። ዓመታዊ ፈስቲቫል ኤርትራውያን ነበርቲ ጅዳ ብሰሚናር ህሉው ኩነታት ሃገርን ዞባዊ ምዕባለታትን፣ ከምኡውን ካብ ኤርትራ ዝኸደት ጉጅለ ባህሊ ብእተቕርቦ መሰናድኦታት ክቕጽል እዩ። ዓመታዊ ፈስቲቫል ኤርትራውያን ነበርቲ ሪያድ ብ3ን 4ን ሕዳር ብተመሳሳሊ ትሕዝቶን ድምቀትን ምክያዱ ዝዝከር እዩ። ኣባላት ኩባንያ መጓዓዝያ ሓራት ህዝባዊ ሰራዊትን ቤት ጽሕፈት ህግደፍ ዞባ ማእከልን ኣብ ጸዓዘጋ ጻዕዳ ክርስትያንን ጸሎትን ናይ 58 ስድራ ስውኣት ጽጉማት ወገናትን ኣብ ምክልኻል ሃገር ዝርከቡን ዘራእቲ ዓጺዶም። በቲ ወፈራ 400 ኣባላት ኩባንያ መጓዓዝያ ሓራት ብ9ን 10ን ሕዳር ኣብ ጸዓዘጋን ጻዕዳ ክርስትያንን ግርሁ 30 ስድራ ቤታት ከም ዝዓጸዱ ዝሓበረ ግዝያዊ ኣካያዲ ስራሕ እቲ ኩባንያ ኣቶ ንጉሰ ገብረእግዚኣብሄር፣ እቲ ተበግሶ ካብ ጸያቕ ማዕጺድ ንምክልኻል ምዃኑ ገሊጹ። ተሳተፍቲ ብወገኖም ንጽጉማት ወገናት ምሕጋዝ ኣካል ክብርታት ህዝቢ ኤርትራ ምዃኑ ብምጥቃስ፣ ዝተዓጽደ ኣካል ክሳብ ናብ ቆፎኡ ዝኣቱ ክቕጽልዎ ድሉዋት ምዃኖም ኣረጋጊጾም። ብተመሳሳሊ 300 ኣባላት ህዝባዊ ሰራዊትን ቤት ጽሕፈት ህግደፍ ዞባ ማእከልን ብ7ን 9ን ሕዳር ኣብ ምምሕዳር ከባቢ ጸሎት 12 ሄክታር ናይ 28 ስድራ ቤታት ዓጺዶም። ሓገዝ ዝተገብረለን ስድራ ቤታት ብምምሕዳር ከባቢ ዝተለለያ ምዃነን ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ዮናስ ሃብተ፣ ምህርቲ ኣብ ቆፎኡ ክሳብ ዝኣቱ እቲ ደገፍ ቀጻሊ ምዃኑ ኣፍሊጡ። ኣብ ሽቱትጋርት ጀርመን ዝነብሩ ኤርትራውያን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መንቀሳቐሲ ዓረብያታት፣ ዓራውቲ፣ ፍርናሻትን ካልእን ዘጠቓለለ ናውቲ ብሓገዝ ሂቦም። ብ9 ሕዳር ኣብ መርሓኖ ኣብ ዝተኻየደ ስነ ስርዓት ምርኽኻብ፣ ምኽትል ኣቦ መንበር ማሕበር ኣቶ ፍስሃየ ተስፋሚካኤል፣ ኣብ ሃገራት ስካንዲኔቭያ፣ ጀርመን፣ ኣሜሪካ፣ ዓባይ ብሪጣንያን ስዊዘርላንድን ዝነጥፉ ስንኩላን ኲናት ብዝርከብዎም ወለንታውያን ኤርትራውያን ዝቖማ ጨናፍር ከም ዘለዋን በብእዋኑ ደገፍ ከም ዝገብራን ጠቒሱ ብስም ማሕበር ምስጋና ኣቕሪቡ። ይቕሬታ። እቲ ብኤርትራውያን ነበርቲ ሽቱትጋርት ዝተላእከ ንብረት ሰለስተ ኮንተይነራት ምዃኑ ጠቒሱ ድማ፣ ኣብ ዝተፈላለያ ከባቢታት ሃገር ንዝርከቡ ስንኩላን ኣብ ዕለታዊ ምንቅስቓሳቶም ዓቢ ደገፍ ከም ዝኾኖም ገሊጹ። ኣብ መወዳእታ ኣቶ ፍስሃየ፣ እቶም ነዚ ንብረት ኣብ ምእካብን ምልኣኽን ብተወፋይነት ዝነጥፉ ዜጋታት ብሓፈሻ፣ ኣባላት ጨንፈር ሃማደኤ ድማ ብቐንዱ ሞጊሱ። ማእከል ጥዕና ፎሮ፣ ጥዕና ሕብረተሰብ ብሓፈሻ፣ ክንክን ህጻናትን ነፍሰ ጾራትን ድማ ብፍላይ ንምውሓስ ሓያል ጻዕሪ ትገብር ከም ዘላ ሓላፊ እታ ማእከል ነርስ መወልዳን ሮመዳን መሓመድ ዑመር ሓቢሩ። እታ ማእከል ንነበርቲ ምምሕዳራት ከባቢ ማልካ፣ ኣይሮማለ፣ ዙላ፣ ኣፍታ፣ ሓድሽን ካልእ ከባቢታትን፣ ከምኡውን ካብ ኩለን ትካላት ጥዕና እቲ ንኡስ ዞባ ንዝመጹ ኣገልግሎት ከም እትህብ፣ ጥዕና ጠቀስ ጎስጓስ ከም እተካይድን ናብ ርሑቕ ከባቢታት ብምንቅስቓስ መደባት ክታበት ከም እተሰላስልን ገሊጹ። ከም ውጽኢት ናይዚ፣ ኣፍልጦ ሕብረተሰብ ኣብ ጥዕናዊ መዳይ ክብ ብምባሉ፣ ኣብ ትካላት ጥዕና ናይ ዝሓርሳ ነፍሰ ጾራትን ናይ ዝኽተቡ ህጻናትን ቁጽሪ ይብርኽ ከም ዘሎ ኣብሪሁ። ተገልገልቲ ኣብ ዝሃብዎ ርእይቶ፣ ኣብታ ትካል ጥዕና ንዝረኽብዎ ኣገልግሎት ብምሙጋስ፣ ናይ ኣምቡላንስ ጸገም ፍታሕ ክናደየሉ ተላብዮም። ኣብ ውሽጥን ወጻእን ዝነብሩ ዜጋታት ንጥሙር መደባት መኸተ፣ ምስሳን ማዕከን ሕድሪ ሰማእታት፣ ከምኡውን ንምሕጋዝ ጽጉማት ወገናት ዝውዕል ልዕሊ 400,000 ናቕፋን 20,000 ዶላርን ወፍዮም። ብመሰረት ዝበጽሐና ሓበሬታ፣ ኤርትራውያን ነበርቲ ካርቱም ሱዳን 20,000 ዶላር ኣሜሪካ፣ ነበርቲ ንኡስ ዞባ ማእከል ከተማ ኣስመራ ድማ 300,000 ናቕፋ ንጥሙር መደባት መኸተ ኣበርኪቶም። ብዘይካዚ፣ ስድራ ቤት ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ነበር ስዉእ ተጋዳላይ ተኸስተ ባይረ 100,000 ናቕፋ ንመሰሰኒ ማዕከን ሕድሪ ሰማእታት ወፍያ። ብኻልእ ወገን፣ ሓደ ገባሪ ሰናይ ኣብ ንኡስ ዞባ ኣባሻውል ንዝነብራ 30 ጽጉማት ስድራ ቤታት ንነፍሲ ወከፈን 500 ናቕፋ፣ ብድምር 15,000 ናቕፋ ሓገዝ ገይሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ፣ ድሕርዛ ሓጻር መሰጋገሪት። ኣብ ምዕራባውን ማእከላይን ኣፍሪቃ ኣብ ዝሓለፈ ኣዋርሕ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕለቕለቕ ንውሕስነት መግቢ እቲ ዞባ ብኣሉታ ከም ዝጸለዎ ተሓቢሩ። በቲ ባህርያዊ ሓደጋ ኣስታት 1 ሚልዮን ሄክታር ልሙዕ ናይ ሕርሻ መሬት ከም ዝዓነወ ጸብጻባት ሓቢሮም። ብዘይካዚ ስቡሕ መሬት ተባሕጒጉ ብምኻዱ ፍርያምነት ሰፊሕ ከባቢታት ከም ዘንቆልቆለ ተገሊጹ። ብሰንኩ ድማ ብንኡስ ሕርሻዊ ንጥፈታት ዝናበራ ልዕሊ 4 ሚልዮን ስድራ ቤታት ሓደጋ ሕጽረት መግቢ ኣንጸላልይወን ከም ዘሎ ጸብጻባት ኣነጺሮም። ኣብ ኣህጉር ኣፍሪቃ ዝኽሰት ሓደጋታት ብርቱዕ ዝናብ፣ ዕልቕልቕ፣ ህቦብላዊ ማዕበልን ካልእ ምስ ክሊማዊ ምምዝባል ዝተኣሳሰርን ዘውርዶ ዕንወት እናዛየደ ይመጽእ ከም ዘሎ እዩ ዝግለጽ። ሩስያን ኢራንን ኩሉ ሜዳያዊ ዝምድነአን ንምድንፋዕ ከም ተሰማምዓ ተቓሊሑ። ቤት ምኽሪ ሃገራዊ ጸጥታ ሩስያ ኒላይ ፓትሩሼቭ ዝተመርሐ ላዕለዋይ ልኡኽ ትማሊ 9 ሕዳር ኣብ ከተማ ጣህራን ምስ ፕሬዚደንት ኢብራሂም ራኢሲን ካልኦት ላዕለዎት ሰብ መዚ ጸጥታን ኣብ ዝገበሮ ርክብ እዩ። ፕሬዚደንት ራኢሲ ኣብ ዝሃቦ መግለጺ፣ ሃገሩን ሩስያን ንዝምድነን ናብ ስትራቴጂካዊ ደረጃ የማዕብልኦ ከም ዘለዋ ብምጥቃስ፣ እዚ ወሳኒ መልሰ ግብሪ ነቲ ናይ እገዳን ዕንወትን ፖሊሲ ኣሜሪካ ምዃኑ ሓቢሩ። ፕሬዚደንት ራኢሲ ወሲኹ፣ ምዕባለታትን ስፍሓትን ጸላውነትን ናይ ኲናት ዩክሬን ኣህጉራዊ ስክፍታ ዝፈጥር ምዃኑ እዩ ገሊጹ። እቲ ላዕለዋይ ልኡኽ ሩስያ ምስ ሰብ መዚ ኢራን ኣብ ዝገበሮ ርክብ፣ ኣብ ጽላታት ጸዓት፣ መጓዓዝያ፣ ሕርሻ፣ ንግዲ፣ ባንካዊ ስራሓትን ዕቃበ ኣከባብን ዘሎ ዝምድና ክልቲአን ሃገራት ንምዕዛዝ ዝተበጽሐ ስምምዕ ኣብ ዝሓጸረ ክትግበር ኣብ ዘኽእል ነጥብታት ኣተኲሮም ከም ተዘራረቡ ተሓቢሩ። ብኣሜሪካ ዝተመርሓ ሃገራት ምዕራብ ኣብ ልዕሊ ሩስያን ኢራንን ተረርቲ እገዳታት ኣጽዲቐን ከም ዘለዋ ይፍለጥ። ክልቲአን ሃገራት እቲ እገዳታት ዘውረደለን ቁጠባዊ ጸቕጢ ንምፍዃስ ዝምድነአንን ዘካይድኦ ልውውጥን ንምዕባይ ብዕቱብ ክሰርሓ ምጽንሐን እዩ ዝሕበር። ልዕሊ 300,000 ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝን ምቹእ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ነርሳትን ካልኦት ክኢላታትን ጥዕና ብሪጣንያ ዘቕረብዎ ጠለብ ክሳብ ምዝዛም ናይዚ ዓመት እዚ ምላሽ ምስ ዘይረክብ ነቲ ስራሕ ናይ ምቁራጽ ኣድማ ከም ዘካይዱ እዮም ኣጠንቂቖም። ብመሰረት ጸብጻባት ነርሳት ጥዕናዊ ኣገልግሎት ብሪጣንያ ኣብ ዝሓለፈ 10 ዓመታት ወርሓዊ ደሞዞም ዓቕሞም ብ20 ሚእታዊት ከም ዘንቆልቀለ ብምጥቃስ ናይ 5 ሚእታዊት ወሰኽ ክግበር እዮም ዝጠልቡ ዘለዉ። እቲ ኣድማ ምስ ዝካየድ ለበዳ ኮቪድ-19 ንምቁጽጻር ብዝተወስደ ስጉምትታትን ሃገራት ምዕራብ ብጉዳይ ዩክሬን ኣመሳሚሰን ኣብ ልዕሊ ሩስያ ብዘጽንዐኦ እገዳታትን ብኣሉታ ተጸልዩ ዝርከብ ጥዕናዊ ኣገልግሎት ብሪጣንያ ንጥፈታቱ ብምስንኻል ኣብ ልዕሊ ጥዕና ዜጋታት ዘውርዶ ሃስያ ክዛይድ ከም ዝኽእል እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ኣብ ብሪጣንያ ተኸሲቱ ንዘሎ ቁጠባዊ ቅልውላው ንምፍታሕ ስጉምቲ ክውሰድ ዝጽውዕ ተደጋጋሚ ሰላማዊ ሰልፍታት ሰራሕተኛታት ክካየድ ከም ዝጸንሐ እዩ ዝሕበር። ኣብዚ እዋን እዚ ኣብ ብሪጣንያ ቁጠባዊ ዝቕባበ ልዕሊ 10 ሚእታዊት በጺሑ ከም ዘሎ፣ እዚ ድማ ኣብ ዝሓለፈ 40 ዓመታት ካብ ዝተመዝገበ እቲ ዝለዓለ ምዃኑ እዩ ዝጥቀስ። ኣብ ዝሓለፈ ዓመት ጥራይ ልዕሊ 25,000 ነርሳት ብወለንትኦም ስርሖም ከም ዝገደፉ ስታስቲካዊ ጸብጻባት ሃገራዊ ኣገልግሎት ጥዕና ብሪጣንያ የነጽር። ሰሜን ኮርያ ትማሊ 9 ሕዳር ተወሳኺ ናይ ሓጺር ርሕቀት ባሊስቲካዊ ሚሳይል ከም ዝፈተነት ደቡብ ኮርያ ከሲሳ። እዚ ሓድሽ ፈተነ ናብ ባሕሪ ጃፓን ከም ተኻየደ ዝገለጸ ሚኒስትሪ ምክልኻል ደቡብ ኮርያ፣ ኣብ ኣስታት 30 ኪሎ ሜተር ብራኸ ካብ ጽፍሒ ባሕሪ ንኣስታት 290 ኪሎ ሜተር ድሕሪ ምጉዓዝ ኣብ ባሕሪ ከም ተፈንጀረ ሓቢሩ። መንግስቲ ጃፓን ኣብ ዘውጽኦ መግለጺ፣ እቲ ፈተነ ከም ተኻየደ ብምጥቃስ፣ ካብ ወሰናስን ማያዊ ግዝኣት ሃገሩ ርሒቑ ከም ዝዓለበ ነጺሩ። ይኹን እምበር፣ ብዛዕባ እዚ ተኻይዱ ዝበሃል ዘሎ ፈተነ ብወገን ሰሜን ኮርያ ዝተዋህበ ወግዓዊ መግለጺ ዛጊት የለን። ሰሜን ኮርያ ኣብዚ ዓመት እዚ ኣቐዲሙ ካብ ዝነበረ ዓመታት ዝበዝሐ ምዃኑ ዝተገልጸ ፈተነታት ኣዕነውቲ ኣጽዋር ከም ዘካየደት እዮም ጸብጻባት ዝሕብሩ። ምስ ዒራቕ ኣብ ዝዳወብ ምብራቓዊ ወሰናስን ሶርያ ብልዕሊ ቃፍላይ መካይን ብኢራን ከም ዝድገፉ ዝግለጹ ዕጡቓት ሚሊሻታት መጥቃዕቲ ኣየር ከም ተኻየደ ንሰብ ስልጣን መንግስቲ ዒራቕ ብምጥቃስ ማዕከናት ዜና ኣቃሊሐን። በቲ ነዳድን ኣጽዋርን ጽዒነን ኣብ ልዕሊ ዝጓዓዛ ዝነበራ 22 መካይን ዝተፈጸመ መጥቃዕቲ ብውሕዱ 15 ካብቶም ዕጡቓት ከም ተቐትሉ እዩ ዝግለጽ ዘሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሰራዊት ኣሜሪካ ግን ኣብ ዝሓለፈ እዋን ኣብቲ ከባቢ ተመሳሳሊ መጥቃዕትታት ከካይድ ከም ዝጸንሐ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ይኹን እምበር ኣሜሪካ ኣብዚ ምስ ዒራቕ ኣብ ዘዳውብ ከባቢታት ሶርያ ኣብ ልዕሊ ምስ ኢራን ዝደናገጹ ሚሊሻታት ዝካየድ መጥቃዕትታት ኢድ ከም ዘይብላ ብምግላጽ ብተደጋጋሚ ክትነጽጎ እያ ጸኒሓ። ሰብ መዚ ጸጥታ ዒራቕ እዚ መጥቃዕትታት እዚ ንጸጥታዊ ተኣፋፍነት እቲ ከባቢ ዘዕርግን ንናይ ሕነ ምፍዳይ መጥቃዕትታት ዘተባብዕን ብምዃኑ ሳዕቤናቱ ቀሊል ከም ዘይከውን ብምግላጽ ኣትሪሮም ክቃወሙ እዮም ጸኒሖም። ብሪጣንያ ካብ 2006 ክሳብ 2014 ኣብ ዝነበረ ግዜ ኣብ ኣፍጋኒስታን ብዘካየደቶ ወተሃደራዊ ምትእትታው 64 ህጻናት ከም ተቐትሉ ሓድሽ ዝወጸ መጽናዕታዊ ጸብጻብ ኣቃሊዑ። እቶም ብስርሒት ሰራዊት ብሪጣንያ ከም ተቐትሉ ዝተሓበሩ ህጻናት በርጌስ ዜጋታትን ብብዝሒ ኣብ ዝነብሩለን ዓድታት ብዝተፈጸመ ናይ ኣየር መጥቃዕቲ ዝሞቱ ብምዃኖም ኣብቲ መጽናዕታዊ ጸብጻብ ሰፊሩ ኣሎ። እዚ ቁጽሪ እዚ ኣርባዕተ ዕጽፊ ካብቲ ሚኒስትሪ ምክልኻል እታ ሃገር ዝተኣምነሉ ምዃኑ እዩ ተሓቢሩ። ንግዳማዊ ወተሃደራዊ ወፍሪ ሃገራት ምዕራብ ዝከታተሉ ወገናት፣ እቲ ኣሃዝ ሃገራት ምዕራብ ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ ምስ ዘውረዶ ሰብኣዊ ክሳራታት ብምንጽጻር ከረጋግጽዎ ከም ዝኸኣሉ ገሊጾም። ግዳማዊ ምትእትታው ቀንዲ ጠንቂ ናይቲ ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደን ከቢድ ሰብኣውን ንዋታውን ክሳራታት ዘውረደን ኩነታት ከም ዝኾነ እዩ ዝሕበር። ብኣሜሪካ ዝተመርሓ ሃገራት ምዕራብ ኣብ ኣፍጋኒስታን ብዘካየዶ ፍሹል ወተሃደራዊ ወፍሪ ናይ ዝሞቱ በርጌስ ዜጋታት እታ ሃገር ቁጽሪ ካብቲ ኣቐዲሙ ክግለጽን እተን ሃገራት ዝተኣምናሉን ብዕጽፍታት ከም ዝዛይድ እዮም ነቲ ግጭትን ሳዕቤናቱን ዝከታተሉ ወገናት ክገልጹ ጸኒሖም። ኣሜሪካን ኤውሮጳዊ ሕብረትን ኣብ ልዕሊ ኣካላት ወተሃደራዊ መንግስትን ላዕለዎት ሰበ ስልጣንን ሚያንማር ሓድሽ እገዳ ኣጽኒዐን። እቲ ውሳነ ኣብ ልዕሊ ተወሰኽቲ 19 ሰብ መዚ መንግስቲ ናይ ምንቅስቓስ እገዳን ምድስካል ንዋይን ከም ዘጠቓልል ቤት ምኽሪ ኤውሮጳ ብ8 ሕዳር ገሊጹ። ቤት ጽሕፈት ሃገራዊ ግምጃ ኣሜሪካ ኣብ ዘውጽኦ መግለጺ ድማ፣ ምስ ወተሃደራዊ መንግስቲ ሚያንማር ጥቡቕ ምትእስሳር ንዘለዎ ኣብ መሸጣ ኣጽዋር ዝተዋፈረ ነጋዳይን ብኡ ንዝውነን መንገዲ ኣየርን ኣብ ጸሊም መዝገብ ብምስፋር ተመሳሳሊ ስጉምቲ ምውሳዱ ሓቢሩ። እዚ ሓድሽ እገዳ መልሰ ግብሪ ናይቲ ወተሃደራዊ መንግስቲ ሚያንማር ኣብ ልዕሊ ዕጡቓት ተቓወምቲ ኣሐይልዎ ዘሎ ደብዳብን መጥቃዕትታትን ምዃኑ ኣፈኛታት ክልቲኦም ወገናት ኣፍሊጦም። ኣብ ሚያንማር ኣብ ፈለማ 2021 ወተሃደራዊ መንግስቲ ስልጣን ብምሓዝ ንመራሒት ዝነበረት ሲቪላዊ መንግስቲ ኣን ሳን ሱቺ ኣብ ትሕቲ ቀይዲ ድሕሪ ምእታው፣ እታ ሃገር ግዳይ ተኸታታሊ እገዳታት ሃገራት ምዕራብ ከም ዝኾነት እዩ ዝሕበር። ኣብታ ሃገር ተኸሲቱ ዘሎ ቅልውላው ንምህዳእ ዝካየድ ዘሎ ግዳማዊ ምትእትታው ነቲ ጉዳይ መሊሱ ይሓላልኾ ከም ዘሎ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ እንደግመልኩም። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሸኽ ማሕሙድ ንናይ ኣርባዕተ መዓልታት ወግዓዊ ምብጻሕ ሎሚ ኣስመራ ኣትዩ። ፌስቲቫል ኤርትራውያን ነበርቲ ጅዳ ስዑዲ ዓረብ ብውዕዉዕ መንፈስ ተኸፊቱ። ኣብ ዞባ ማእከል ኣባላትን ሰራሕተኛታትን ዝተፈላለያ ኣሃዱታት ወፈራታት ዓጺድ ኣካይዶም። ሓደጋታት ኣይለቐለ ንውሕስነት ምግቢ ምዕራባውን ማእከላይን ኣፍሪቃ ብኣሉታ ከም ዝጸልዎ ተሓቢሩ። ሩስያን ኢራንን ኩሉ መዳያዊ ዝምድነን ንምድንፋዕ ከም ዝተሰማምዓ ተቓሊሑ። ሰራሕተኛታት ኣገልግሎት ጥዕና ብሪጣንያ ወሰኽ ደሞዝ ብምጥላብ ስራሕ ናይ ምቁራጽ ኣድማ ከካይዱ ወሲኖም። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።